أرأست زينا نقونت إهزبتات مخنيات سخونو زلو ترخات حصوت نزفنو أكلات منقستي قدستر كجبر كم زقباء سوميا تاريخ للجوم نبعال حدار تعون كل تشحن عصر شدوشان أمتمرات نابي كتما أخصوم زقوعزو أغايش نمغبالن بتنستلم داك بابلا نبتنقادن تدالينا إنايلوم ممحدارن نابرتن كتما أخصوم هذا وصاي كينيا 100 مليون فلسطات متكال فولي بعال تخلا فلسي عداليام سلام دعنا بالليل خبركم تملكتنا كاب اي تي في مدب قنقوا تقرنيا علتاو مأد زينا جميرو لو خابس عد جميرو نازريت برهيو حبيركم كتنحي سناي مكتال حترت زيناتات كنقدم مبل 10 شمونته معلت بهير سباتن حزبتاتن إثيوبيا ببرك هاجر بدمقات كم زخبر بيت مخري فيدريشن افليطوم عفا قبائي بيت مخري فيدريشن اغنيو تشاجر اكبابرات بعلى ملكيتوم غايزداو مغلص هبام أبا مجلس يوم دما مبل 10 شمونته معلت بهير سباتن حزبتاتن إثيوبيا ببرك هاجر بستفلالي مدلوات بدمقات كم زخبر قليتوم اتبعال بهير سباتن حزبتاتن إثيوبيا لمدوم تمكرامن باهلومن زتلاوطلو ديمقراسياዊ حدنتهم زتنخرلون نزلق سلام قلطوف قطباو عبيتن زسرحلو كم زخونه مغلاصوم كابت بيت مخري زرخبني حبريتا يرد بايتو وكلت هزبي فيدرئي سروع خيبو قدماي منيستر دكتور أبي أحمد أبستر خبلو صباح كسالت يوم تقبائي شارشاي بايتو وكلت هزبي سالسي عمل سراح رابعي سروع خيبو قدماي منيستر دكتور أبي أبستر خبلو كاب ساعات كلت جميرو كم زكاير تحبيرهم توم قدماي منيستر أبت زكاير سروع خيبات رخيبهم بريزيدان سالورق زودي 28 مسكرم كلتشحن 16 عام تمرت نبايتو وكلت هزبن بايتو فيدريشنن زقربو مخفت عامتاو تلم منجس فيدرال مبقس جيرو نزقرب لهم حتوتات مبرهن ملسن كهبيهم تباهيل لهم اتبيت مخري ابتوم زلعلو حتوتاتن مبرهن مسارت جيرو نزقرب لهم حيش حساب كتصدقي زبلون تزبيتلهم كوربوريشن برودكاستينج إثيوبيا قبائي بيت مخري كاب نجوه ساعات كل تجميرو بخلهم شانالاتو بقطع فنوه زم حلالف مخانو يقلص ኢትዮጵያውያን በሓባር ዘተኣሳስር ዓብይ ተረኽ ንምህናጽ ፓርቲ ብልጽግና በአብነት ክሰርሕ ኢሎም ኣይተኣደም ፋራሕ ንኢትዮጵያውያን በሓባር ዘተኣሳስር ዓብይ ተረኽ ንምህናጽ ፓርቲ ብልጽግና በአብነት ከም ዝሰርሕ ምክትል ፕሬዝዳንትን ሓላፊ ዋና ቤት ጽሕፈትን እቲ ፓርቲ ዝኾኑ ኣደም ፋራሕ ገሊጾም ቀዳማይ ሚኒስትር ዶክተር አብይ አሕመድ ካብ ዕዳ ናብ ጸጋ ብዝብል ርእሲ ንላዕለዎት ኣመራርሓ ኣብ ዝሃብዎ ስልጠና ስለ ብሄራዊ ተረኽ ኣብ ዝገበርዎ መደረ ስለ ኢትዮጵያ ዓብይ ተረኽ ምህናጽ ከም ዝግባእ ተዛሪቦም እዮም ኢትዮጵያ ብሕብረ ብሄራውነትን ኣብ ብራኸ ንምስጋር ካብ ዓርስኻ ብዝሓለፈ ንኻልኦት ምሕሳብ ኣብ ሓበራዊ ኣጀንዳ ትማልን ጽባሕን ምትእኻብን ሓርበኛ ምዃንን ከም ዝግባእ እውን ኣልዒሎም እዮም ምክትል ፕሬዝዳንትን ሓላፊ ዋና ቤት ጽሕፈትን ኣደም ፋራሕ ኢትዮጵያውያን ብዝሓበረ ቅልጽም ንዘመናት كبر هاجرهم حاليوم صانحهم يوميلهم أب كل الأمحرة ترخب أنصارو سلام نابزي عصفلو بركيني مسججار ممحدار أكلاتن كللن زوبان مس حيل تاب قرصي كسرحو كم زغبا وانا عزازي از سمين معرابن اكابت كوماند بوستن ليتنال جنرال برهانو بقله غليطوم ات كوماند بوست اب وانا كونتات صطتا املكيتو ابت خبابي مس زركبو ممحدار اكلات كللن زوبان كمون ات غداي مس زملكتهم حلفتي اكلات ودا بصطتان دحننتن اب وانا وفصاصما وفري كمون
ኣብ ኣንፈታት ትኹረት ቀጻሊ ፈጻጽማ ወፍሪ ጠሚቶም ተዛትዮም ዋና ኣዛዚ እዚ ሰሜን ምዕራብን ኣካብት ኮማንድ ፖስትን ሌተናል ጀነራል ብርሃኑ በቀለ ኣብቲ እዋን ዘተ ከም ዝገለጽዎ እኽብካብ ጉጅለ ኣኽራርን ጉሒላን እናተወሰደሉ ኣብ ዘሎ ስጉምቲ እናተበታተነ ይርከብ ዝበሉ እቶም ኣካቢ ኮማንድ ፖስት እናፈጸምዎ ብዝርከብ ዝሕፍር ተግባር እውን ካብ ህዝቢ ተነጺሉ ኢሎም ብዝተግባሩ ካብ ህዝቢ እናተነጸለ ምዃኑ እውን ኣብሪሆም እቶም ጀነራል መኮነን ኣብዚ ሕዚ እዋን ናማዕበለ ዝርከብ ኣንጻራዊ ሰላም ናብ ዘይምለሰሉ ብርኪ ንምብጽሕን ህዝቢ ናብ ንቡር ማሕበራዊ ህይወቱ ንኽምለስን ኣብ ልዕሊ ጉጅለ ዝተጀመረ ስጉምቲ ኣጠናኺርካ ምቕጻል ሕብረተሰብ ግዳይ ናይ ሕሶት ፕሮፓጋንዳ ከይኸውን ጭቡጥ ሓቂ ምግንዛብን ህዝቢ ዘሳተፈ ዝተዋደደ ስራሕቲ ፀጥታ ምውጋንን ከም ዝግባእ ኣተሓሳሲቦም እዚ ንኽዕወት እውን ህዝባዊ ልዝባት ምክያድ ኣጠናኺርካ ክቕጽሉ ምግባር ከም ዝግባእ እውን ኣገንዚቦም ሌተናል ጀነራል ብርሃኑ በቀለ ካብዚ ብተወሳኺ ተጀሚሮም ዝነበሩ ስራሕቲ ልምዓት ክቕጽሉ ምግባርን ደላይ ሰላም ህዝቢ ብቕንዕና ምግልጋልን ካብ ሕድሕድ ኣመራርሓ ትጽቢት ዝግበር ተግባር ከም ዝኾነ ብምግንዛብ ቆራጽ መርገጽ ሒዝካ ናብ ስራሕ ምእታው ከም ዝግባእ ድማ ኣተሓሳሲቦም ሚኒስትር ዴኤታ ገንዘብ ወይዘሮ ስምሬታ ስዋሱ ምስ ዳይሬክተር ዓለምለኸ ኢንስቲትዩት ሓምለዋይ ልምዓት ኢትዮጵያ ዳንኤል ጎቦንያ ተዛትየን እቲ ዘተ ኣብ ክልል ለውጢ ኣየር ጠመተ ዝገበረ ከም ዝኾነ ድማ ተሓቢሩ ብተወሳኺ ንስራሕቲ ለውጢ ከባቢ ኣየር ዝውዕል ገንዘብ ምርካብ ኣብ ዘኽእሉ ሓደሽቲ ፈጠራታት ከም ዝተላዘቡ ተገሊጾም ኢትዮጵያ ዝጀመረቶ ልምዓት ሓምለዋይ ኣሰር ሽቱኡ ንኽወቅዕ ዘኽእል ዓቕሚ ንምህናፅ ጠመተ ሂብካ ምስራሕ ከም ዝግባእ እቶም ዳይሬክተር ኣብ ማሕበራዊ ሚድያኦም ገሊጾም መበል 386 ዓለም ለኸ ሲምፖዚየም ሕብረት ኣስትሮኖሚካል ኣብ ኣዲስ ኣበባ ምክያድ ጀሚሮም እቲ ሲምፖዚየም ጸሊም ሰማይን ሓድግታት ስነፈለግን ኣስትሮ ቱሪዝም ንምድንፋዕ ዘለዎም ግደብ ዝብል መሪ ሓሳቢው ናተኻይደ ዝርከብ ካብ ኣፍሪካ ኤስያን ኣውሮፓን ሓዊሱ ካብ ዝተፈላለያ ክፍላት ዓለማት ዝመጹ ዓለም ለኸን ሃገር ለኸን መዳርክቲ ኣካላት እቲ ዘፈር ኣብቲ ሲምፖዚየም ናተሳተፉ ከም ዝኾኑ ግልጋሎት ዜና ኢትዮጵያ ጸብጺቡሎም እቲ ሲምፖዚየም ዝተሰናደአ ብዓለም ለኸ ሕብረት ኣስትሮኖሚካል ኢንስቲትዩት ስፔስ ሳይንስን ጂኦስፓሻልን ሚኒስተር ኢኖቬሽንን ቴክኖሎጂን ሚኒስተር ቱሪዝምን ብምትሕብባር ከም ዝኾነ ተገሊጾም ከቅርብ ጊዜ ጀምሮ ኢትዮጵያ በአንዳንድ ጉዳዮች ውይይት ያስፈልገናል የሚል ጥያቄ ስታነሳ ወረራ ሊካሄድ ይችላል የሚል ስጋት እንዳለ ይደመጣል። ለመላው ኢትዮጵያ ሕዝብና ለሀገር መከላከያ ሰራዊት በዚሁ በተከበረ ቀን መግለጽ የምፈልገው ኢትዮጵያ በኃይልና በወረራ ማሳካት የምትፈልገው አንዳች ነገር የለም። ለጋራ ጥቅም፣ ለጋራ እድገት፣ ለጋራ ብልጽግና ሁሉም አሸናፊ በሚያደርጉ ጉዳዮች ከወንድሞቻችን ጋር ተወያይተን የጋራ ጥቅም የምናስከብር እንጂ በኃይል ፍላጎቶቻችን ለማሳካት ወንድሞቻችን ላይ ቃታ የምንሰነዝር እንዳልሆን በአጽንኦት ላረጋግጥላችሁ እወዳለሁ። ብዝርዝር ናብ ዝሓዝናዮም ዜናታት ሓሊፍና ኢትዮጵያ ኣብ እትፍጽሞ ስራሕትታት ልምዓት ስዑድ ዓረብያ ቀንዲ ሓጋዚት ምዃና ብስዑድ ዓረብ ኣምባሳደር ኢትዮጵያ ሌንጮ ባቲ ገሊጾም ዝጸንሐ ርክብ ክልቲአን ሃገራት ብዝበለጸ ንምጽንኻር ይስራሕ ምህላው ድማ እቶም ኣምባሳደር ወሲኾም ሓቢሮም ንጸብጻብ ተስፋይ ለሜሳ ኣባደመቀ ኢትዮጵያን ስዑዲ ዓረብያን ንነዊሕ ግዜ ዝጸንሐ ታሪኻዊ ርክብ ዘሎን ሃገራትን ክልቲአን ሃገራት ኣብ ብዙሓት ጉዳያት ምሕዝነታዊ ርክብ ኣለዎን ዝበሉ ኣብ ስዑዲ ኣምባሳደር ኢትዮጵያ ሌንጮ ባቲ ኢትዮጵያ ኣብ ትፍጽሞም ዝተፈላለዩ ስራሕቲ ልምዓት ስዑዲ ዓብዪ ሓገዝ እትገብር ሃገር ምዃና ኣብርዮም
ሳውዲ የኢትዮጵያን የእድገት ፕሮጀክቶች ልማት ፕሮጀክቶች ትደግፋለች። ሳዑዲ ልማዓትን ዕቤትን ኢትዮጵያ ትድግፍያ ቅድሚ ሕዚ ኣብ ብዙሓት ፕሮጀክትታት መሰረት ልማዓት ሓገዝ ኣበርኪቶም እዮም። ሕዚ እውን እናተሰርሑ ኣብ ዝርከቡ መንገድታት ፕሮጀክት ማይን ንጽህናን ሓገዝ ትህብያ። ኣብ እዋን ለውጢ ድማ ክሳብ 1.5 ቢልዮን ብምሃብ ዓብዪ ሓገዝ ዘበርከተት ሃገር እያ። ኣብዚ ሕዚ እዋን ድማ ብብዙሓት ጉዳያት ብሓባር ንምስራሕ ስምምዕ ተገይሩ እዩ። ሳዑዲ ዓረብያ ንኢትዮጵያ ነዳዲ ንምቕራብ ኣብ ካልኦት ዘፈራት ሓይሊ ብሓባር ንምስራሕ ስምምዕ ተገይሩ እዩ። ዘለና ዕዳ ንምትዕርራይ ምስ ሚኒስትር ገንዘብ ዝተገበሩ ስምምዕ ኣሎ እዩ። ተወሳኺ ረድኤትን ሓገዝን ንምርካብ እውን ተረዳዲኦም እዮም። ጸንሐት ታሪኻዊ ርክብ ክልቴን ሃገራት ናብ ዝሐሸ ምዕራፍ ንምስጋር ሓበራዊ ተረባሕነት ተን ሃገራት ምዕባይ ከም ዝግባእ ድማ አምባሳደር ሌንጮ ለታ ገሊጾም በቅርቡ ወደ ግማሽ ቢልዮን የሚሆን ኢትዮጵያ ኣብ ቀረባ ፍርቂ ሚልዮን ዝኸውን ኢትዮጵያውያን ዕድል ስራሕ ሂቦም እዮም። እዚ ዕድል ስራሕ ኣብ ገዛ ሰራሕተኛ ጥራሕ እንተይኮነስ ኣብ ዘፈር ሕክምና ሰራሕተኛታት ጽገና ኤሌክትሪክ ቦምባ ኮንስትራክሽን ገናሕቲ መኪና ኣብ ዓበይቲ ሆቴላትን ካልኦት ብዙሓት ዕድላት ንኢትዮጵያ ሂቦም እዮም። እዚ ክጠናኸር ንደሊና ኣብ ኢንቨስትመንት ምስ ቻይና ህንዲ ቱርኪ ኣብ ኢትዮጵያ ኢንቨስት ብምግባር ማዕረ ትረአ ሃገር እያ። ካልእ ንኽመጽእ ኣጠናኺርና ክንሰርሕ ኢና። ኣብ ሳዑዲ ዓረብያ ዝርከብ ኤምባሲ ኢትዮጵያ ኣብታ ሃገር ዝነብሩ ዜጋታት መሰሎም ንክኽበረሎም እናሰርሐ ምዃኑ እቶም አምባሳደር ሓቢሮም ዜጎች እንዳይጉላሉ ዜጋታት ንኸይንገላትዑ መሰሎም ተሓልዩን ተኸቢሩን ከም ዜጋ ንኽነብሩ ግልጋሎት ኣብ ምሃብ ጽቡቕ ውፅኢት እዩ ዘሎ። ሰብ ሃፍቲ ሳዑዲ ዓረብያ ኣብ ኢትዮጵያ ኣብ ዝተፈላለዩ ዘፈራት ኢንቨስትመንት ተዋፊሮም ኣብ ምስራሕ ከም ዝርከቡ ተሓቢሩም ንጎንፂ ህዝብታት ምኽንያት ዝኾኑ ዘለው ተረኻት ሓሶት ንዝፍንው ኣካላት መንግስቲ ቁጥጥር ክገብር ከም ዝግባእ ሰሙያ ታሪኽ ገሊጾም ኢትዮጵያን ማዕረናይ ሓባር ታሪኽ ዘለዎም እኳ እንተኾኑ ህዝብታት ዝፈላለዩ ተረኻት ሓሶት ዝነዝሑ ኣካላት ግና ስግኣት እናኾኑ መጽኦም የሚብሉ ምስ ኢቲቪ ጻኒሕ ዝገበሩ ኣጋይሽ ቶማስ ኃይሉ ኣሰናዲእዎሎ ድሃብ ያሲን ታሪኽ ህዝብታት ካብ ዝሓለፈ ጌጋ ይኹን ሰናይ ኣጋጣምታቶም ተማሂሮም ንቕድሚት ንምስጓም መሰረት ዝነብር እንትኾን ብኢትዮጵያውያን ግና ንጎንፂ ዜጋታት ኣጋጣሚ ዝኾነሉ ምኽንያታት ኣለዉ። ምስ ኢቲቪ ጻኒሒት ዝገበሩ ሰብ ሞያ ታሪኽ እውን ነዚኦም ዝገልጹ በኢትዮጵያ እንግዲህ የተለመደው ምንድነው? ኣብ ኢትዮጵያ ዝተለመደ ነገር ናይ ሓባር ዝኾነ ጉዳይ ብውልቀ ብዓልየት ዝነበረ ጸገም ነቲ ሎሚ በፂሕናዮ ዘለና ቅልውላው ቀንዲ ምኽንያት እዩ። በመገንባት ውስጥ ኣብ ህንጸት ሃገር ባዕዳዊ ወራር ኣብ ምምካት ደቂ ኩሉም ብሔር ብሔረሰባት እጃም ኣለዎም። ይኹን እምበር ውስናት ኣካላት ግና ነዚ ታሪኽ ህዝብታት ናብ ዝደልይዎ ፖለቲካዊ ረብሓ ንምውዓል ፈጢሮም ዘውርይዎ ወራ ኣሎ። ኢትዮጵያውያን ኣብ ህንጸት ሃገረ መንግስቲ ዘበርከትዎ እጃም ልዕል እኳ ተኾነ ንጎንፂ ዜጋታት ምኽንያት ዝኾኑ ክፍልታት ታሪኽ ብኣንጻር ምሁራት ታሪኽ ካብ ዘምጽዎ ናይ ታሪኽ ምቅሓሓር ክምርመር ከም ዝግባእ እዞም ሰብ ሞያ ታሪኽ ይገልጹም። ብሔርን ከብሔር የሚያጋጭ የሚያበላልጥ ብሔር ምስ ብሔር ዘባልዕ ዘጓንጽ ማዕርነት ሃይማኖት ብሔር ቋንቋ ዘይተቐበለ እዩ። ነዚ ዘጽንዕ በዓል ሞያ ታሪኽ እዩ። ነቲ ሓደ ክበቢልካ ነቲ ሓደ ትሕት ምባል ማዕርነት ዝበሃል ዘይምግላጽ ናይ ሓሶት ተረኽ እንብሎ ካብኡ እዩ ዝፍልፍል። እዚ እውን ከይዱ ከይዱ ናብ ትሕት ዘለናዮ ዘምጽአና ዘሎ እንሱ እዩ። ለየብቻ ያለንን ታሪክ ነንበይንና ዘለና ታሪኽ መንነት ቋንቋ ኢሉውን ባህሊ ኣኽቢርናን ተኸባቢርናን ናይ ሓባር ዘለና ጉዳይ ድማ ኣፍልጦ ብምሃብ ንቐጻሊ ኣብ ዝሓሸ ጉዳይ ጠመተ ጌርና ክንሰርሕ ኣለና። ናይ ሓሶት ርኽትታት ህዝብታት ንኽቀሓሓሩ ምኽንያት ከይኾኑ መንግስቲ ገዛዕዮ ይጽበየ እዩ ዝበሉ እቶም ሰብ ሞያ ንሓበራውነት ኢትዮጵያውያን ክበሃል ኣብ ናይ ሓባር ታሪኽ ምዕራፋት ጠመተ ክወሃብ ከም ዝግባእ ሓቢሮም አንዳንድ ሰዎች ምክንያት የሌለውን ገለገለ ሰባት ምክንያት ዘይብሉ ጉዳይ አምጽኦም ብምጽሓፍ ብፍላይ ሕዚ ማሕበራዊ ሚድያ ኣብ ዝተስፋሕፍሕሉ ዘመን ዝዛብዑ ጉዳያት በዚሖም እዮም ዝረአዩ። ነዚ ምስትኽኻል የድሊ እዚ ተዘይተዓርዩ ኣብ መንጎ ህዝብታት ዝህሉ ዘይምርዳእ ጽላኣት ምምዝባል ዝቕጽል እዩ ዝኸውን። መንግስቲ ነዚ ደው ከብሎ ይግባእ። ታሪክ ጥሩ መጥፎም እንዳለው ሁሉ ሕማቅን ጽቡቕን ታሪክ ከም ዘሎ ኮይኑ ንሓባራውነትና መሰረታዊ ታሪክ ንምፍጣር ኩሉ ደው ኢሉ ብምሕሳብ ካብ ጽል ይወጽዩ ብሓባር ተስማዕሚዑ ናይ ሓባር ገዛኢ ዝኾነ ሓሳብ ክፈጥር ኣለዎ። ኢትዮጵያውያን ኣብ ናይ ሓባር ታሪኾም ዝወገንዎም ማሕበራዊ
ቁጠባውን ባህላውን ምትእስሳራት ንኢትዮጵያ መጻ ለውጢ ዝለዓለ እጃም ከም ዝህልዎ እዩ እቶም ሰብ ማያ ታሪኽ ዝገለጹ ንበዓል ሕዳር ጽዮን 2016 ዓም ተምረት ናብ ከተማ ኣክሱም ዝጓዓዙ ኣጋይሽ ንመቕባልን በቲ ዝተለመደ ኣቀባብላ ንምትእንጋድን ተዳሊና ኢና ኢሎም ምምሕዳርን ነበርትን ከተማ ኣክሱም እቲ በዓል ምንቅስቃስ ቱሪዝም ከተማ ኣክሱም ንምንቕቃሕ ሰናይ ዕድል ዝፈጥር ምዃኑ ድማ ተሓቢሮም በሪሁ ብርሃነ ተወስኸሎም በብዓመቱ 21 ሕዳር ዝኽበር በዓል ሕዳር ጽዮን ከተማ ኣክሱም ብርክት ዝበለ ጋሻ ተቐቢላ እትተኣናግደሉ ሃይማኖታዊ በዓል ምዃኑ ይፍለጥ ናይ ጽዮን በዓል ልዕሊ 1 ሚልዮን ህዝቢ ዝስብሰበሉ በዓል እዩ ካብ ውሽጢ ዓድን ካብ ደገን ብዙሕ ዝመጸሉ በዓል እዩ ኣብ 2012 ከቢድ ብዝደመቐ እዩ ሓሊፉ በዓል ሕዳር ጽዮን እቲ ዝዓበየን ልዑል ክብርን ዘለዎ በዓል ሃይማኖታዊ በዓል እዩ እዚ በዓል እዚ ንምድማቕን ናብ ከተማ ኣክሱም መጽኡ ናይ ማርያም ጽዮን ተኻፋላይ ንምዃን ታብ ኩሉ ዝተፈላለየ ናይ ኢትዮጵያ ክፍሊ ብምምጻእ ኣዝዩ ልዑል ዝኾነ ጋሻ እንቕበለሉ ግዜ ዝነበረ እዩ ሎሚ ዘበን ዝኽበር በዓል ሕዳር ጽዮን ተዘሓሒሉ ዘሎ ምንቅስቃስ ቱሪዝም ከተማ ኣክሱም ንምንቕቃሕ ዕድል ዝፈጥር እዩ ይብል ምምሕዳር እታ ከተማ ወዲኡ ዘሎ ጠቕላላ ናይ ሴክተር ቱሪዝም እናቕቃሕ ይኸውን ብምኽንያት ዝነበረ ኩናት ምኽንያት ብርክት ዝበለ ማሕበረሰብን ህዝብን ተፈላለዩ ጸኒሕላ ኣብ ወጻኢ ዘሎ ቤተሰቡ ምንም ሓበሬታ ከይረኸበን ነዊሕ ግዜ ዝተቐመጠ ስድሩን ቤተሰቡን ክርኢ ዝደሊ ዲያስፖራ ወገን ኣሎ ዲያስፖራ ትግራዋይ ኢትዮጵያዊ ኣሎ ኣብ መላእ ዓዲ ኣብ ኩሉ ክፋላት ኢትዮጵያ ዝርከብ ናብ ከተምኡ ጥንታዊት ከተምኡ መወቀልን ዝኾነት ኣክሱም ክመጽእ ስድሩን ቤተሰቡን ክርኢ ዝደሊ ቅዱስ ኣሎ እቲ ሃይማኖታዊ ስነ ስርዓት ክኽበር ተሳታፊ ክኸውን በቲ ሃይማኖት መሰረት ክመጽእ ክሳለም ዝደሊ ብርክት ዝበለ ዜጋ ኣሎ ኢትዮጵያውን ስለዚ እዞም ኣካላት እዚኦም ክመጹ እቲ ማሕበራዊ ምትእስሳር ናይ ህዝብን ርክብ ስራሕቲ ንምጥንኻር ከም ሓደ ምቹው ዕድል ኢልና ንሪኦ ዝበዓል እዚ ማለት ብምኽንያት እቲ ተፈጢሩ ዝነበረ ኩናት ካብ 2013 ዓመተ ምህረት ናብዚ ንዝሓለፈ 3 ዓመት እቲ በዓል ንቡር ድምቀቱ ሲኢኑ ጸኒሑ እዩ ይብሉ ነበርቲ ሎሚ ዘበን ግና ብዝሓሸን ብዝደመቐን መልክዑ ንክኽበር ምድላዋቶም ዛዜሞም ይርከቡ ናይ ሕዳር ጽዮን በዓል ብዝደመቐን ሰላምን ኮይኑ ንኽሓልፍ እተን ዘለዋን ኣብ ኣክሱም ዝርከባ ሆቴላት ታፍቲ ዝነበረ ብሞራል እቲ ዝመጽእ ጋሻ ንምስትንጋድ ተዳሊና ንርከብ እቲ ዝመጽእ ጋሻ ውኒ ሙቸት ተሰሚዕዎ ናይ ከባቢና ሰላም ንኽህሉ እቲ ናይ ከተማ ሕብረተሰብ ምስ መምሕዳር ምስ ኩሉ ኣካላትን ቅንጅት ብምፍጣር እቲ ጋሻና ከምቲ ናይ ቀደም ታፍቲ ናይ ቀደም ብዝበለጸ ተስተናጊዱ ከተማና ናፍቲ ዝነበረቶ ምስሊ ተፈጢሩ እቲ ቀጻለ ናይ ሕዳር ጽዮን በዓል ብዙሕ መጻኢ ወይም ድማ ተሳታፋይ ዘለዎ ሕዳር ጽዮን ኮይኑ ንኽሓልፍ ያው ኣብ ዝግጅት ንርከብ ኩሉ ሕድሳት ገርና ኩሉ ገዛና ዝግጅና ኮይና ንሕና ስራሕ ማለት እዩ ጥራሕ እዚ ንስራሕ ዝግጁ ሕዳር ጽዮን ጥራሕ ዘይኮነ ብስሩ ካብታ ዝኸፈና ጀሚርና ጋሻ ንኽመጸልና ሙሉእ ዓቕምና ዝግጅት ገርና እዚ ንመላእ ህዝቢ ዝጽውዖ ጻውዒታ እዩ ንሕና ምድላዋትና ኣጠናቕና ኣለና ሕዳር 21 መጺኹም ሰዓሙና ቤተ ክርስቲያንና መጺኹም ጎብንዩልና ኩልኹም ኣብ ውሽጢ ናብ ደገን ትርከቡ ፈተውቲ ታወተ ጽዮን ኩልኹም መጺኹም ንኽትስዕሙ መጺኹም ታወትኩም ክትሪኡ ቤተ ክርስቲያንኩም ክትሪኡ ሓወልትኩም ክትሪኡ ቅርስኩም ክትሪኡ ነቲ ተጎደ ህዝቢ ድማ ጽንዓት ይሃብካ ክትብሉና ምጹታ ብፍላይ ብመዳይ ጸጥታ ኣጋይሽ ኣብ ጻኒሕቶም ዝኾነ ይኹን ጸገም ከየጋጥሞም ምምሕዳር እታ ከተማ ኣብ ምርግጋጽ ሰላምን ጸጥታን ብዕቱብ እናሰርሐ ይርከብ ከም መብርሂ ከንቲባ ከተማ ኣክሱም
ኣበበ ብርሃነ ኣብዚ ናይ መጀመርያ ስራሕ ንሰርሖ ከባቢና ውሕስ ምዃኑ ምርግጋጽ እዩ ንዝመጸ ጋሻ ብሰላም ዝቕበል ተቐቢሉ ዘተኣናግድ ፍጹም ሰላማዊ ኮይኑ ጻንሒቱ ሰላማዊ ኮይኑ ክፍጸም ያው ናብ ከተማና ተመጽዩ ሙሉእ ሓላፍነት ወሲድና ንድሕንነቱ ተገዲስና ንዳሎ ዘለና ምዃንና ደገ ዘሎ ይኹን ውሽጢ ዓዲ ዘሎ ኩሉ እዚ ርድኢት እዚ ክህልዎ ብተግባር እውን ንሱ ምዃኑ መፂኡ ከረጋግጽ ኢና እንደሊ መዕረፊ ኣጋይሽን ሆቴላትን እውን ናብቲ በዓል ዝመጹ ኣጋይሽ ተቐቢለን ንምትእንጋድ ምድላዋትን ኣብ ምጽፋፌን ዝርከባ ከም ተስፋ እቲ ማሕበር ከም ዘረጋገጸልና ግን ኩለን ሆቴላት ናብ ግልጋሎት ዝምለሳሉ ዕድል ከም ዘሎ ጻዕርታት እውን ከም ዝጀመሩ ሰዋና ኣብ ገለገሊና እውነት ብጭቡጥ ከይድኩም ትርእዩ ትኽእሉ ጽገናታት ይካየደሎ ዝበጽሐ ጉድኣት ናይ ምጽጋን ስራሕ ዝጀመሩ ሆቴላት ኣለዉ ብመዳይ መጓዓዝያ ዘሎ ምስንዳ ኣመልኪቶም እቶም ከንቲባ ኣብ ዝሃብዎ መብርሂ ጽገና መዕርፎ ነፈርቲ ኣክሱም ክሳብ እቲ በዓል ተዛዚሙ ንግልጋሎት ዘይርክብ እንተዳ ኮይኑ ምስ ኩሎም ዝምልከቶም ኣካላት ብምውዳድ ተጓዓዝቲ ካልእ መማረጺ ንኽጥቀሙ ከም ዝስራሕ ኣፍሊጦም ኣለዉ ከም መማረጺ ናይ ሽረ መማረጺ ክንጥቀም ካብ ሽረ ናብ ኣክሱም ግን ብዝተፈለየ መንገዲ ኢንተርቬንሽን ሃልይዎ ውሕስ ኮይኑ ንኽመጽእ ዘኽእል ደረጅኡ ዝሓለወ ዝሓሸ ናይ ኣገልግሎት ስምሪት ፕሮግራም ክህልዎ ኣብዚ ምስ ዝምልከቶም ኩሎም መዳርግቲ ኣካላት ምስ ክልል መጓዓዝያን ትራንስፖርትን ኣላይቲ ኮይኑ እውን ብዓዲ ደረጃ ምስ ህልው ዜና ዕዳጋም ብዘይሕጋዊ መንገዲ ካብ ኢትዮጵያ ናብ ወፃኢ ዓዲ ክወፅእ ዝነበረ ልዕሊ 5 ኩንታል ጫት ከም ዝተተሓዘ ሃገራዊ ግልጋሎት መረዳእታን ድሕንነትን ኢትዮጵያ ኣፍሊጦም እቲ ግልጋሎት ምስ ኮሚሽን ጉምሩክ ብምትሕብባር ከም ዝሓዙ ድማ ተገሊጾም ክብደቱ 509.32 ኪሎ ግራም ዝምዘን ጫት ብ16 ሻንጣታት ብምዕሻግ ካብ አዲስ አበባ ናብ ለንደን بمنجد أير إثيوبيا بيلون مجاعز تحاسبه أب معرفون فرتي بولي كم استتحزة تحبيرهم محبر جاكا بون كافا استات 17 عامات ناب هاجر جرمن بونا لاخ 5 نبره بمغلاص ابز حز اوانغنا بعلمزي بونن شاهن ايثيوبيا ناب زقبل نتكال جرمن كيلخ فقاد تخلكي لخبل مررات سمعوا بعلمزي بونن شاهن ايثيوبيا بوغنو اتي اب جرمن كوينو زقبل تكال كاب افلط او منغستي ايثيوبيا وصاي بمللي نغدولك كشيء سلسلة خبأيو فقاد تخل كيلوم إلى شمية زواردو تسابتاب ملبرهان قرمي نابوز عادي زل أخبون جاكا كافا كاب زركبو محبرات ميجتي حاد أيو عبالات تمحبر بوكنوم نسر حبرت محبرنا زركبنا يوبون جاكا بزملكات كخفلنا زقبا قرشي لعلي شامون تنزخونا وارح دونقين يكبلو مررتهم نيتي بياسمعهم بونا مرتاحين قربان قد محزي مهرت بونا قريبنا قرش نقبل نيرنا حزقنا زي نجار يلن شمون توارح قصيرنا هنا بزي كفليت محبر سرح ميجي تبوغنو كاب أبالا زاقب هو بون بقدتا نمحبر جاكابونا كافا آركب ايه قنادما ات محبر نتبونا بزي مشاطو مخنات كفليت مفتسام كام زي خاله اكابت محبر اي تتقين تعدسه قليزوم يونينو دامو ازي محبر زد حات أبابون أوتيو مشات بزي مخالو كساب حزنتهم حارستوت كفليت مهاب اي كالن محبر جاكابونا كافا بوغنو نمحبر ميجي تتراين تيخونس بونا جاكا زركبو استات إسران حادن زخونو محبرات كفليت كام زي فاتسامة بمقلاص عب جرمن هاجر زركب بونا نعسر تشوعات عامتات إن تركبنا نزنبرة تكال بونا نخي شيط سمزي بونا شاهين إثيوبيا فقاد كالي كبل قاليزو ايه يونين إزي تكال كابز تمسرطو الوان شحنش عن تميتن تيس عن شدشتن عمت مرات جميرو حميل نيرويو عب جرمن هاجر أورجينال فود زتبهاله بفلاي دما جاكابونا بقوامنت زجاز تكال ينيرو إزيبون نزجاز تكال كاب خلت تشحن 14 ورحن عسى بسبب مزي بون نشاهين إثيوبيا بستتصحف دبداب بمسرت بون مشات أيكالنان بانك ون بعدا حيزنايو بنا قوصيرنا أين خفلون أبا وش تعد كين شتون تغلكيلنا فقدنا ون وش تعد يكونن
ጸጊሙና ይዘሉ ቡናውን ሲሸጥ ደግሞ ምንድነው የሚያደርገው? ነትቡን ክሸጥ ካለው በመግብስ ተጎዱ ሰባት በምስልና ራእይ ቡን ይሸጥዩ ቡና ዝገዙ ኢትዮጵያውያን በከምዛ አይነት መንገዲ እንትሽየጥ ሪኦም አነ ፍቃድ መሸጥለኒ በመዋል አብ ፍርድ ቤት ተኸሲሶም ክሳብ $25,000 ዝኾነ ትትካል ተቐጽዩ በተመሳሳሊ ካልኦት ኢትዮጵያውያን ነዚ ነገር ናብ ሕጊ ወሲዶም ወዮም ድሕረዚ ናብ ኤምባሲ ኢትዮጵያ እዚ ጉዳይ በጽሑ ኣብ ሃገረ ጀርመን ዝርከብ ኦሪጂናል ፉድ ዝተባሃለ ትካል ካብ ቡና ጫካ ዝተረከበ ቡን ካብ መንግስቲ ኢትዮጵያ ፍልጦ ወጻኢ ብባዕሉ መለለይ ንግድን እናሸጠ በምርካቡ እዩ ፍቃድ ተላዒሉ ክብሉ ዋና ዳይሬክተር ሰመዚ ቡንን ሻይን ኢትዮጵያ ዝኾኑ ዶክተር አዱኛ ደበላ ገሊጾም ኦሪጂናል ፉድ ማለት አንድ ገዢ ነው ኦሪጂናል ፉድ ማለት ሓደ ተረካቢ እዩ ኣብ ሃገርና ብዙሕ ዝገዙ ትካላት ኣለዎ ስለዚ ንዝደለይዎ ሰብ ቡና ምርካብ ይኽእሉ እዮም ካብ ቡን ጫካ ካፋን ካብ ሰመዚ ቡንን ሻይን ኢትዮጵያ ዘይምርድዳእ መልዓሊ ብምግባር ንኢትዮጵያ ኮሚሽን ሕብረት ስራሕ ሕቶ ቀሪብሉ እዩ እቲ ኮሚሽን ውን ሕጋዊ መልሲ ክሳብ ዝርከብ እቲ ማሕበር ካልእ መማረፂ ክደሊ ይግባእ ክብሉ ኣይተኣብዱ ሙሙድ ገሊጾም በዚህ ችግር ምክንያት በዚ ጸገም ምክንያት ብኣሽሓት ዝቑጸሩ ሓረስቶት ተጎዲኦም እዮም ኣብዚ ዘሎ ቡና ፍሉይ እዩ በዚ ምክንያት ናብ ዝደለይዎ ትካል ክንእቱ ንኽእል ኢና እቲ ዋና ነገር ሕጊ ክኽበር ይግባእ እቲ ማሕበር ካብ 21 ማሕበራት ዝተቐበሉ ቡን ጫካ ኣብ ዝሕዚ እዋን ኣብ መኽዝን ኸዚንዎ ይርከብ ዜና ወጻኢ ኬንያ 100 ሚልዮን ፈልስታት ንምትካል ፍሉይ በዓል ተኸላፈልሲ ኣዳልያ መንግስቲ ኬንያ 100 ሚልዮን ፈልስታት ንምትካል ብምትላም ፍሉይ በዓል ተኸላፈልሲ ንዜጋታቱ ኣዳሊሎም እዚ ተኸላፈልሲ ኬንያ ኣብ ውሽጢ 10 ዓመታት 15 ቢልዮን ፈልስታት ንምትካል ኣብ ዝሓዘቶ ትልሚ ዝካተት እዩ ሚኒስትር ሓለዋ ከባቢ ኬንያ ሶይፖንቲያ ከም ዝበልዎ እቲ በዓል ሕድሕድ ኬንያዊ ናይ ዝዕላማ በዓል ዋና ንክኸውን ዘኽእሎ ኢሎም ሓደ ኬንያዊ እንተናእሰ 2 ፈልስታት ክትክል ትፅቢት ዝግበረሉ እንትኸውን እዚ እውን 100 ሚልዮን ፈልስታት ንምትካል ዝተተሓዘ ትልሚ ከም ዝዕውት ተዛሪቦም ፕሬዚዳንት ዊልያም ሩቶ ኣብ ምብራቃዊ ክፋል እቲ ሃገር ማኩኒ ተኸላፈልሲ ምጅማሮም ተሓቢሩ ኢሉ ጸብጻብ ቢቢሲ